ሓሳብካ ትሸይጥ እንድሕር ደኣ ኮይንካ ሲ። ኣተዓባብያ ከዓ ወሳኒ። ህዉኽ ሰብ ኣይኮንኩ። You have to respect that። ኤርትራ ኢልካ ክትዛረብ ተኾንካ ኣቦ ውፉይ ማለት እዩ። ብሩህ መጻኢ ፋሕፋሕ ኢላ፣ ብርጌድ ንሓመዱ ፋሕፋሕ ኢሉ፣ ይኣክል ቅድሚ 3 ዓመት ፋሕፋሕ ኢላ። ብርጌድ ንሓመዱ ህዝቢ ኤርትራ ይፈትዎ፣ ይፈትዎምን ፈረቓን ውላድ እዮም ዘይፈትዎ። ይፈትውዎምን ፈረቓን። ንዓኻ ረጊጻ፣ ንዓኹም ረጊጾም ኣስመራ በጺሖም መጺኦም፣ ድላዮም ተልእኾ ሒዞም መጺኦም። ኣብ ሚድያ ምሳኹም ኮፍ ኢሎም ከመይ ገይሮም ይንእዱኹም? ከመይ ገይሮም ጀጋኑ ይብሉኹም? Who are you እስኻ? ክቡራት ኣሕዋት፣ ዝኾነ ዝድንግጸልኩም ህግደፍ ጀጋኑ ኢኹም ዝብለኩም፣ ዝድንግጸልኩም ጥራይ ኣይኮነን፣ ዝንእደኩም እውን ተበጥሪኩም ንፈልጥ ኢና ጀጋኑ ምዃንና። ምስቲ ኤርትራዊ ሓወይ፣ እቲ ትግራዋይ ኣብኡ ዘሎ ኤርትራዊስ ናይ ሓባር ዕጻ ኣለና፣ ናይ ሓባር ዕድል ኣለና፣ ናይ ሓባር ረብሓታት ኣለውና፣ ናይ ሓባር ሓደጋ ኣለና እሞ ሓቢርና ንመክቶም ንሕሰብ። ሻዕብያ ዝፈብረኾም ናይ ሓሶት ዛንታታት ዘፍሸሉ ኤርትራውያን ኣለዉ እኮ እዮም። መቓብር ናይ ሰማእታት ዝብል ሓሶት ባዕሉ እዩ። At the expense of ትግራዋይን ትግራይን ንኤርትራ ዝረብሕ ተኸታታይ ውሳነታት ብምውሳን ዝፍለጥ እዩ ህወሓት። በኢትዮጵያና ኤርትራ መካከል ጦርነት አይቀሬ እየሆነ ነው። በእኛ ኢኒሼቲቭ በኤርትራ ወንድሞቻችን ላይ ምንም ነገር አይፈጸምም። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። ናይዚ ኣቀባብላን ተቐባልነትን ከመይ እዩ? ካልኦት ሰባት ከመይ እዮም ክቕበልዎ ማለት? ሰው አለን፣ ጀግኖች ነን፣ ሰው አንነካም፣ ከነኩን ግን ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? እንሆ ንሎሚ እውን ከምቲ ልሙድ ብሓድሽ ቪድዮ ቢልና ኢና ተራኺብና ዘለና ማለት እዩ። እሺ። ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሸረ ፈለው ስለ ትብሉ ኣዝየ ኣዝየ እየ ዘመስግን ማለት እዩ። ሳብስክራይብ ጌርኩም ንትወጹ ብምልእኹም ዝሃብኩምኒ ብምሉኡ ሃናጺ ርእይቶታት ብምሉኡ ኣንቢበዮ ስለ ዝኾንኩ ደስ ኢሉኒ። ብጣዕሚ ብጣዕሚ የመስግነዮ። የቐንየለይ ክብለኩም እየ ዝደሊ። ዋው! የቐንየለይ። ስለዚ ናብ ናይ ሎማዓንቲ ቪድዮ እውን ብተመሳሳሊ ጉዳይ እና ክንሰግር፣ ኣብ ናይ ሎማዓንቲ ቪድዮ ንሪኦም ብዙሓት ዕላላትን ወግዕታትን ኣሎ ማለት እዩ። ካብዚ ጀሚርና እዚኦም ብምሉኦም ኣካላት ናይቲ ወግዕና ኮይኖም እዮም መፂኦም ዘለዉ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ሰናይ ምክትታል ይኹነልካትኩም። እዎ እሞ እቲ ናይ ሎማዓንቲ ወግዒ በዛ ኣርቲስት ሕቶ ትገብር ዘላ በዛ ጋዜጠኛ ዶ ጅመር ክነብሎ፣ ቀጺልና ኣብኡ ርእይቶ ክንህብ ኢና ማለት እዩ። ኣድነቕቲ እዮም ዘለውኻ፣ ንብዙሓት ሰባት እውን ኣርኣያ ኢኻ ኮይንካ ዘለኻ፣ ከምኡውን ኣብ ልቢ ብዙሓት ኢኻ ትርከብ። ብኸመይ ከምኡ ኮይነ ትብል? ማለት ኣነ ንባዕለይ ገምጋም ይገብር እየ። መጽናዕቲ ይገብር እየ። ኣብቲ ናይ ኤርትራ ሽግር ምፍታሕ ርግጸኛ እየ ልዕለይ ዓቢ ነገር ዝገበሩ ሰባት ኣለዉ። ስቲል እውን ልዕለይ ዝገብሩ ብዙሓት ኣለዉ። ዋጋ ዝኸፍሉ እውን ኣለዉ ብዙሓት። ብዕድመ እውን ልዕለይ ማለት። ሓሳብካ ክትገልጽ ከለኻሲ ወላ እንዳጸረፍካዮ ከለኻስ ብጸርፊ ኣይኮንካን ነቲ ሰብ ትጥቀሞም ቃላት ብጣዕሚ ኢኻ ትመርጽ። ክሪኦ ከለኹ ምስ ካልእ ማለት እዩ። እዚ እውን ከም ዝበልካዮ ካብኡ ዘይፍለ ክኸውን ይኽእል እዩ። ብጣዕሚ ከቢድ እዩ። ንሰብ ብእምኒ ደርግኻ ክትሃርሞ፣ ብቓል ክትሃርሞ ይኸብድ። ብርግጽ። እምኒ ክተመኻንየሉ ትኽእል ኢኻ፣ መልሓስካ ግን ክተመኻንየሉ ትኽእል። እምኒ ደርቢኻ ንሓደ ሰብ ሸይጣን ኣጋጊኒ ክትብሎ ትኽእል ኢኻ። ብመልሓስካ እንድሕር ሴርካዮ ግን መልሓስካ ሸይጣን ክወስዳ ኣይክእልን። ከምኡ እየ። ብርግጽ። ሓሳብካ ትሸይጥ እንድሕር ደኣ ኮይንካ ሲ። ኣተዓባብያ ከዓ ወሳኒ። ህዉኽ ሰብ ኣይኮንኩ። ስለዚ እቲ ቀዳማይ ሕቶ ዝነበረ ስምዕ እንተነብሎ ተለና እቲ መበገሲ ናይቲ ሕቶ ብኸመይ ኢኻ ከምዚ ዓይነት ሰብ ኮይንካ፣ ማለት ርጉዕ ኮይንካ ሓሳብካ ክትገልጽ ከለኻ ዝተፈተወ ሰብ ኮይንካ፣ ቁም ነገር ዘለዎ ሓሳብ ንምግላጽ በቒዕኻ እንታይ እዩ እቲ ምስጢር? እዚ ማለት ሓደ ሓደ ሰብ ምናልባት ንመምህር በየነ ወይ ከዓ ንውፉይ ዘየድንቕዎ እንድሕር ኮይኖም እንታይ እሞ እዩ እዚ ቁም ነገር ዝዛረብ ኮይኑ ክብሉ ይኽእሉ እዮም፣ መሰሎም እውን እዩ ተበሉ ማለት እዩ። መብዛሕትኦም ሰባት ድማ ማለት ዘረባ መልሓስካ እንድሕር ዝኣብየካ ኮይኑ ኩሉ ግዜ ሕማቕ ቃል ካብ ኣፍኩም ኣይውፃእ ስለ ዝተባህለ እንድሕር ደኣ ከምዚ ዓይነት ናይ ምግታእ ክእለት ዘይብልካ እንተኾይኑ ስምዒት ዘጥቅዓካ ዓይነት ሰብ እንድሕር ኮይንካ ድማ መምህር በየነ ብኸመይ እዩ ዝዛረብ ኢልካ መርኣያ ክትገብሮ ትኽእል ስለ ዝኾነ ካብዚ ዓይነት ዘረባታት ልምድታት ናይ ምውሳድ ዕድላት ክህልዎም ይኽእል እዩ ኢለ ስለ ዝኣመንኩ እየ ማለት እዩ ነዚ ዘረባ እዚ ሒዘዮ መፅየ። ብዝኾነ ኣነ ከም ዝመስለኒ እንዱብ እዩ፣ ከም ዝሪኦ ማለት እዩ። ከም ዝመስለኒ ዘይኮነስ ከም ዝሪኦ እንዱብ እዩ። ንሰባት ብታህዲድ ኣይዛረብን፣ ብድዐ ግፍዒ ዝመስሉ ሓደ ሓደ ቃላት ኣይዛረብን። ንውሕ ብዝበለ መልክዑ ሓሲብሎም ዝዛረቦም ይመስለኒ ማለት እዩ። ተጠንቂቑ ዝዛረብ ሰብ ድማ ዕዉት እዩ። ካብኡ እዩ ዝብገስ ኢለ ይግምት። ጎበዝ እዩ፣ ኣዘራርባ ክእለታቱ ጎበዝ እዩ። ብዙሕ ነገራት ከዓ ትምህርቲ እንድሕር ደኣ ወሲኹሉ ሕጂ እውን ክምዕብል ዝኽእል ይኸውን ኢለ ይግምት ማለት እዩ። በቲ ሕጂ ዘለዎ ሕጂ ንኣብነት መምህር በየነሲ መራሒ ክኸውን ይኽእል ዶ ወይ ከዓ ፕሬዚዳንት ገለገለ ዝበሃል ነገራት ክኸውን ይኽእል ዶ እንድሕር ደኣ ኢልኩም ሰብ ከንብብ እዩ ዘለዎ እምበር ተምሃሮ ዩኒቨርሲቲ ኣቋሪፆም ዝፀንሑ በዓል መለስ ዜናዊ ይኹኑ ካልኦቶም ከምዚ ትርእይዎም ናይ ሳልሳይ ዓመት ዩኒቨርሲቲ ካልኣይ ዓመት ዩኒቨርሲቲ ተምሃሮ ነይሮምስ ኣቋሪፆም ከይዶም እዮም። መምህርነት ንባዕሉ መምህራን ኮይኖም እውን ብከምዚ ፔዳጎጂ ገለ ዝበሃል ነገር ናይ ትምህርቲ ነገር ተማሂሮም ከመይ ጌርካ ኢኻ ናብ ሰብ ትምህርቲ ተስርፅ ገለገለ ዝበሃሉ ነገራት ዘይፈልጡ እውን ክኾኑ ይኽእሉ እዮም። ስለዚ ተማሂሮም ሰልጢኖም ምስ ካልኦት ሰባት ከዓ ንእሽትለይ ፅቡቕ ዝበሃል ነገር ኣፅኒዖም ወይ ከዓ እቲ ኢንተራክሽን ኣፅኒዖሞ ከመይ ጌርካ ሰባት ኮሚኒኬት ትገብር ዝበሃል ነገር ኣብ ከይዲ ወይ ከዓ ላይፍ ሎንግ ለርነር ዝበሃሉ ሰባት ኮይኖም እዮም ኣምፂኦሞ። ዘይኮነሉ ዋላ ሓንቲ ምክንያት የለን። ከምቲ ካልኦት ሰባት ዘቋናፅብዎ ኣይኮነን ትኽእለቱ ብናተይ ግምት ማለት እዩ። ሶ ክንቅፅል ኢና። ንዕኡ ከምኡ ብልዎ ኣቦኡ ዘምፅኣ ኤርትራ ማለት እዩ። ሕጂ ንዕኡ ክረዲት ክትህቦ ኣለካ። You have to respect that። ኤርትራ ኢልካ ክትዛረብ ተኾንካ ኣቦ ውፉይ ማለት እዩ። እታ ትምክሓላ ኤርትራ ኣቦኡ ከምኡ ዝበሉ እዮም ኣምፂኦሞ። ስለዚ ንዕኡ ከተኽብሮ ኣለካ። ወዶም ንዕኦም ምዃኑ ከተኽብር ኣለካ። እቲ ሕጂ ዝዛረቦ ደስ ዘይብለካ ዘይትሰማምዓሉ ተኾንካ ከዓ ኣነ ናይዚ ሓሳብ ኣይሰምዕን ኢልካ ትገድፎ፣ ገዲፍካዮ ትኸይድ። እንታይ ኣለካ ትስዕቦ ደድሕሪ እዩ። ደንበ ተቃውሞ ሞይቱ እዩ። ሕጂ ኮነን ከዓ ሞይቱ። ቅድሚ 3 ዓመት 4 ዓመት ይኣክል ሞይቱ እዩ። ምንቅስቃስ ሞይቱ እዩ። ምትእኽኻብ ናይዚ መንእሰይ ትቐትልዎ ኣለኹም፣ ስምዒት ናይዚ መንእሰይ ትቐትልዎ ኣለኹም ክንብል ከለና ህግደፍ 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 ተባሂልና ኢና። ሎሚ ቀብሪ እዩ። ብሩህ መጻኢ ፋሕፋሕ ኢላ፣ ብርጌድ ንሓመዱ ፋሕፋሕ ኢሉ፣ ይኣክል ቅድሚ 3 ዓመት ፋሕፋሕ ኢላ። እዚ መንእሰይ ብርጌድ ንሓመዱ ርግፀኛ ኮይነ ክነግረካ፣ ካብዚ ብጥቃይ ዘሎ ሰብ ክነግረካ፣ 90% እቲ ምጭቕጫቕ ናትኩም ምስ ረኣየ ገዲፍዎ እዩ። ናብ ህይወቱ እዩ ዝመርሕ ዘሎ። ኣብ ሓደጋ ምስ ኣተወ ገዲፍዎ እዩ። ኤክሰለንት ካ ንፉዓትካ ህይወቶም ኳ እንኳዕ መርሑ። ዝገርም ኣብ ድሞተ ነገር ዋጋ ክኸፍሉ ይደልዮም። ዋጋ ክንከፍል ተተቐሪብና ኣብ ንኣምነሉ ነገር ከነድምዓሉ ንኽእል ነገር እዩ ክኸውን ነይሩ። ሕጂ ግን እንታይ ክብለኩም ደሎ መስለኩም? ዝሓለፈ 3 ዓመት፣ ዝሓለፈ 4 ዓመት ሃገር ህዝቢ ኣብ ሓደጋ ዝእተወ ደንበ ተቃውሞ ኤርትራውነት ክጠፍእ ኣለዎ፣ ምሳና ኣብ ትግራይ ጆኖሳይድ ተገይሩ ኢሉ ዘይኣምን ዘበለ ምሳና ይቃለስ እዩ ዝብል ነበረ ሓይሊ ሎሚ ምሳይ ደላይ ፍትሒ ክኸውን ኢልካ እንድሕር ትሓስብ ኣለኻ ዓሻ ኢኻ። ትማሊ ንሕና ፃዕዳ ክዳን ዝተኸደና TDF ኢና ዝብል ዝነበረ ሎሚ ተመሊሱ ብዛዕባ ፍትሒ ብዛዕባ ሃገረይ ክዛረብ እንድሕር ትሓስብ ኣለኻ ኮንካ ሎሚ እሞ ንሕና ዓያሹ ኢና። ብርጌድ ንሓመዱ ህዝቢ ኤርትራ ይፈትዎ ይፈትዎምን ፈረቓን ውላድ እዮም ዘይፈትዎ። ውላድ እኳ እዮም። ኣብዚ ኮይኖም ብርጌድ ንሓመዱ እንተኾኑ ስድሮኦም ኣቦታቶም ኣብ ኤርትራ እዮም ዘሎ። ስለዚ ይፈትውዎምን ፈረቓን። Who are you እስኻ? ንዓኻ ረጊፃ፣ ንዓኹም ረጊፆም ኣስመራ በፂሖም መፂኦም፣ ድላዮም ተልእኾ ሒዞም መፂኦም ኣብ ሚድያ ምሳኹም ኮፍ ኢሎም ከመይ ገይሮም ይነግዱኹም? ከመይ ገይሮም ጀጋኑ ይብሉኹም? ከመይ ገይሮም ህዝቢ ኤርትራ ከም ዝፈትወኩም በዚኦም ትፈልጡ? ዋይ ብዕላማኹም ዘይትፈልጡ፣ ብመርገፂኹም ዘይትፈልጡ። ንሕና ድንጋፀኹም ኣይንደልን ክንብሎም ንክእል ኣለና። ሰዓራይ ተሰዓራይ ኢና። ፀላእቲ ይምስክሩልና እዮም ንዓና። ህዝቢ ኤርትራ ይሰምዓኩም እዩ ስለ ዝበለና ሓደ ዕሊመ በላዕ ንሕና ኤዲት ጌርና በቃ መሰኻኽር ረኺብና ኢልና ንንየተሉ ምኽንያት የለን። ህዝብና ምሳና ይሰምዓና እዩ። ስለዚ ሕጂ እዚ ኣብ ሶሻል ሚድያ ዝግበር ኮንትሮል ክንገብሮ ክንክእል ኣለና፣ ክንቆፃፀሮ ክንክእል ኣለና። ጀጋኑ ይበልኹም፣ ተባዓት ይበልኹም፣ ሰብ መትከል ይበልኹም፣ ገለ ይበልኹም፣ we know that በልዎ። ንፈልጦ ኢና እወ። በቃ ንፈልጦ ኢና። የስ ሰብ ኣብዚ ሕጂ ሰዓት ክነግረካ ፍናን ሰብ ምስ ነብሱ ክዕረቕ እዩ ናባና ዝመፅእ። ንዓና ክሕግዝ ኣይኮነን ዝመፅእ። ሕጂ ሰብ ንባዕሉ ምስ ሕልኑ ክዕረቕ ቀሲኑ ክድቅስ ኢና ተቃውሞ ዝመፅእ። ሕጂ ክቡራት ኣሕዋት ዝኾነ ዝድንግፀልኩም ህግደፍ ጀጋኑ ኢኹም ዝብለኩም ዝድንግፀልኩም ጥራይ ኣይኮነን ዝንእደኩም እውን ተበጥሪኩም ንፈልጥ ኢና ጀጋኑ ምዃንና። በቃ ጀጋኑ እንተዘይንኸውን እንታይ ኢልካ? ተጎንቢሕና ዓዲ ኣቲና ምሃለና፣ ተንበርኪኽና ዓዲ ኣቲና ምሃለና፣ ብፀልማት ኣዴና ርኢና ምሃለና። ናይ ሓባር ዕድል ኣለና፣ ናይ ሓባር ረብሓታት ኣለውና፣ ናይ ሓባር ሓደጋ ኣለና እሞ ሓቢርና ንመክቶም ንሕሰብ፣ ናይ ሓባር መጻእና ብሓባር ንህነጽ ክብል ከለኹስ እንታይ ኢሉ እዩ ዝጥርጥርን? እንታይ ኮይኑ ኢሉ? ናይ ግድን ኢትዮጵያዊ ክኸውንስ ምስቲ ኤርትራዊ ሓወይ ክበታተኽ ኣለኒ ማለት ድዩ? ነዚ እውን ዓንቶ ተፈጥራዊ ኣይኮነን፣ ባህርያዊ እውን ዘይኮነ እዩ ክንብል ከለና። ዘሴም ኣነ ድማ ነቲ ሶማላዊ ኖ እንቶም መቃዲሾ ዘለውስ እንድሕር ዘይትጻላእ ኮይንካ ምስኣቶምስ ኢትዮጵያዊ ኮንካ እንድሕር ዝብል ዘሎ ኮይንስ ሃላይ ማለት እዩ። ደንቆሮ እየ ማለት እዩ። ክርደአኒ ኣይክእልን። ጸረ ሕጊ፣ ጸረ ተፈጥሮ እውን እየ ዝሰርሕ ዘለኹ ማለት እዩ። ነቲ ኑወር ወይ ኣብ ጋምቤላ ዘሎ ኣኝዋክስ ነቶም ሓሊፍካ ዘለዉ ኣብ ደቡብ ሱዳን ዘለውስ ንዕኦም ድሕር ምስኣቶም ፅቡቕ ርክብ ዝምድና ትፈጥር ኮይንካስ ብሕማቕ ዓይንና ንርእየካ ንጠርጥረካ ኣለና ኢና እሞ ስለዚ ከምኡ ኣይትገብርን፣ ኢትዮጵያውነትካስ ይቕንስ እዩ፣ ኢትዮጵያዊ ኮንካን ድሕር ዝብሎ ኮይነስ ስቲል ደንቆሮ እዩ ማለት። እዚ ሰማዒ ዝሰኣነ ሰብ፣ ሰብ ዘይብሉ ሰብ፣ ገለገለ ዝበሃሉ ቃላት ኣለዉ። ሓደ ሓደ ግዜ ዝዝረቡ ንከምዚኦም ዝኣመሰሉ ዝተዘረቡ እዮም። ከም በዓል መሓሪ ዮሃንስ ዝኣመሰሉ ጎበዛት ሰባት ነይሮም። ኣናእሽለይ ቆልዑ እዮም። ኣፍተር ኦል እንድሕር ደኣ ርኢኻዮም ኣናእሽለይ ቆልዑ እዮም፣ ግን ጎበዛት እዮም። ማለት ዘይከምቲ ዕድሚኦም ብዙሕ ክመሃሩ፣ ብዙሕ ክጥምቱ፣ እንታይ እዩ ዘሎ ውሽጢ ፀገም ገለገለ ዝብል እውን ብዙሕ ከናብዩን ክሕብሕቡን ዝኽእሉ ቆልዑ እዮም ነይሮም ማለት እዩ። ሕጂ እቶም መናእሰይ እዚኣቶም ብቤት ትምህርቲ ደረጃ እውን ትምህርቲ እውን ኣይህቡን ዘለዉ፣ ከይዱ እዩ ዘሎ ሕጂ ዓዲ ገዲፉ። ክምለስ ድዩ ዘይክምለስ ንዕኡ ዝምልከቶ ወይ ከዓ ኣብ ሓሳቡ ዘሎ ወይ ከዓ ምስ ግዜ ንሪኦ እዩ ዝኸውን። ግን ከምዚኦም ዝኣመሰሉ ንእሽለይ ጠቓሚ ሓሳብ ዘለዎም ሰባት ኣትሊስት እንተወሓደ እንተወሓደ ተረጋጊዕና ናይ ምስማዕ፣ ናይ ምድማፅ፣ ኮንቴን ናይ ምግባር ቶለራንስ ተዝህልወና ነይሩ ብዙሕ ምተጠቐምናሎም ነርና። ግን ስለዘይብልና ቮላታይል ዝኾነ ኢንቫይሮንመንት ፈጢርካ ስኢካ ቶሎ ቶሎ እቲ ዳይናሚክ ዝኾነ ኣቀማምጣ ናይቲ ፖለቲካ ድዩ ጂኦፖለቲክስ ገለገለ ዝበሃል ነገር ገዲፍካ ኣብ ውሽጥኻ ናይ ዘይምጥማት ባህሪ ዳርጋ ሎሚ ነምፀልና። ማለት ንሕናስ መን ኢና ብሓቂ? ብስሩቲ ንሕና ንባዕልትና መን ኢና ኢልና ንገልፆ ዘለና ሰልፍ ቫልዩ ዝበሃል ሲ እቲ ዋጋ እቲ ክብረት ገለገለ ዝበሃል ነገርስ ካብ ሓቂ ዝመንጨወ ድዩ? ተፃዒኑ ድዩ? ፎልስሊ ካልኩሌትድ ዝኾነ ድዩ? ብሓሶት ድዩ? እንታይ እዩ ዝበሃል ተገይሩ ማለት እዩ። እቲ ካልኩሌሽን ንባዕሉ ኣሰራርሕኡ ክንድኡ ድኸ ኢና ነውፅእ? ኤስቲሜትድ ዝኾነ ቫልዩናስ ክንድኡ ድዩ? እቲ ግምትና ገለገለ ናይ ምባል ተኽእሎታት ዳርጋ ይሃድሙና ስለ ዘሎ እዮም። ማለት ኣብ ዓርስና ምትእምማንስ ውሒዶምና እንታይ ደኣስ እታ ዝበለፀት ዓድስ ኣብ ካሊእ ዓዲ እያ ትርከብ ኢልና ደድሕሪኣ ኢና ንጎይ ዘለና እሞ እቲ ዝኸበደ ነገር እዚ እዩ ዝብል ርእይቶን ግምትን ኣለን። ናብ ጆን ብላክ ቅድሚ ሕጂ ተዛረቦ ክንከድ ኢና። እስኪ ንርኣዮ ናይ ጆን ብላክ ዘረባ ንስማዓዮ። እብለካ ኣለኹ፣ ንዓይ ኣደ እያ፣ ኣደ እያ እብለካ ኣለኹ። ዋላ ካብ ማህፀና ይውፃእ ጥዋ ዋላ ኣይበ ኣይዕበ ኣደ እያ ንዓይ። ንህወሓት ስለ ዝፀላእኻ፣ ንህወሓት ስለ ዘበልካ ሕፊስካ በሎ፣ ሕፊስካ በሎ እንታይ ዝገበሩ ሕብረተሰብ እዮም? ነዞም ኣብ ደገ ዘለዉ ርእሲ ዘይብሎም ስደት ስዲ ሰብ ዝገበሮም ተጋሩ፣ ኣንፃር ረብሓታት ህዝቢ ትግራይ ዝኸዱ፣ ገንዘብኩም ኣክቡልና ከም ዝገበሩና ናቶም ርእሲ ሒዝና ንኸይድ መስለካ ንሕና? ንሕና ከምኡ ኣይኮንና። ንሕና ፖለቲካውን ቀለስቲ፣ ማስ ሜድያ ቀለስቲ፣ ራእይ ዘለና፣ ቃል ብተግባር ንገብር፣ ንፅባሕ ንጎ ኤርትራ ጥዑይ መንፀፍ ንገድፍ እምበር ቂምን ቅርሕንትን ሒዝና ንኸይድ ሰባት ኣይኮንናን። ነዚ ክርዳእኩም ክኽእል ኣለዎ። ትኽክል። ናይ ጆን ብላክ ዘረባ ዝወፆ ነገር የብሉን። ጆን ብላክ ብተግባር የርእዩ፣ ብተግባር እዩ ተቓሊሱ፣ ብተግባር እዩ 3 ዓመት ኣብ ዝሓለፈ ኩሉ ሰብ ዳርጋ ተስፋ ቆሪፁ ፋሕፋሕ ዝበለሉ ጉዳይ ነይሩ። ሶ ብጣዕሚ ብጣዕሚ ዓብዪ ክረዲት እዩ ዘለኒ ማለት እዩ ነዚ ሰብኣይ እዚ። ብጣዕሚ ደስ ዝብል እዩ። ባይ ዘ ወይ ነቓፅን ደረቕን ኮይኑ ሓሳቡ ንእሽተለይ ዝንብል ዘይብል ማለት ሓደ ሓደ ግዜ እኮ ርጅድ ዝኾነ ሰብ ኣብ ከምዚ ነገር ተዓዋታይ ኣይኮነን ማለት ንእሽተለይ ሽሩኽሉኽ ኢልካ ናይ ምሕላፍ ክእለታት ስለ ዘይብሉ ተዓፃፃፋይ ናይ ምዃን ዕድሉ እዩ ንእሽለይ ዝቕንሰሉ ኮይኑ እምበር ከም ጆን ብላክ ጎበዝ እዩ። ጆን ብላክ እቲ ማለት ሓደ ሓደ ግዜ ዝዛረቦ ቃላት ግድፍ ኣቢልካ ጆን ብላክ ንፁር ዝኾነ ሓሳብ ነይርዎ። ከም ሓሳቡ እውን ንዕኡ እውን ከዓ እቲ መንእሰይ ፈትይዎ ነይሩ ማለት እዩ። ሶ ብጣዕሚ ብጣዕሚ ኢና ነድንቐካ ጆን ብላክ፣ ብላኪኖ ተማሳዊኖ፣ ኣብ ዘለኻዮ ሰላም ልኢኽና ኣለና ማለት እዩ። ፅቡቕን ክቡርን ፍትውን ሓው። ንቐፅል ናብቲ ቀፂሉ ዘሎ ርእይቶ እስኪ ንሃብ። መቓብር ሰማእታት ኤርትራ ባዕሉ ሻዕብያ እዩ ኣፍሪስዎ ይብል ኣሎ። እስኪ ምስ ሻዕብያ ምትእምማን ይከኣል ዶ ዝብሉ ርእይቶታት ኣለዉ። ይከኣል ድዩ ኣይከኣልን ዝብል እስኪ እንታይ እዮም ተንቲኖም እዚኦም ማለት እዩ፣ እዚኣቶም ሰለስቲኦም? ኢቨን እቲ ኢትዮ ኤርትራ ጦርነት ክካየድ ከሎ ሻዕብያ ዝፈብረኾም ናይ ሓሶት ዛንታታት ዘፍሸሉ ኤርትራውያን ኣለዉ እኮ እዮም። መቓብር ናይ ሰማእታት ዝብል ሓሶት ባዕሉ እዩ፣ ባዕሉ እዩ ኣፍሪስዎ። ካብኡ ተገልቢጡ ንፀረ ትግራይ፣ ንፀረ ኢትዮጵያ ክትብሎ ትኽእል ከም ናሬቲቭ ግን ተጠቒሙሉ እዩ። ሻዕብያ ባዕሉ እዩ ግን ኣብቲ ተግባር ንሱ ተሳቲፉ። ሕዚ ሆቴል መንደኾን መንደኾን ከም ዝፈሪሱ ግዛዕ ምዛዕ ዝብሎ ሻዕብያ ባዕሉ እዩ ዘፍርሶ ነይሩ። እዚ ኤርትራውያን እዮም ኢሎምዎ ባይ ዘ ወይ፣ ኣነ ኣይኮንኩን ዝብሎ ዘለኹ። ኣነ ንዓቶም ሪፈረንስ ጠቒሰ እየ ዝዛረብ ዘለኹ እምበር ኣነ ኣይነበርኩን፣ ኣብቲ ኲናት ኣይነበርኩን። ከም ኤርትራዊ እውን እዚ በፂሑኒ ኢለ ክዛረብ ኣይክእልን። ንሳቶም ባዕሎም ግን ነቲ ናይ ሻዕብያ ናሬቲቭ ኣብ እዋን ኢትዮ ኤርትራ ጦርነትስ ከምዚ ተፈፂሙና እዩ ኢሉ ዝፈጠሮ ፅልኢት ከማዕብል ህዝቢ ዝገበሮስ መን ድዮም ዘፍሽልዎ ነይሮም? ንዝሓለፈ ብርክት ዝበለ ዓመታት ኤርትራውያን ካብ ኤርትራ ዝወፁ ኣብ ትግራይ እውን ኣትዮም ትምህርቲ ዕድል ተዋሂብዎም ንወፃኢ እውን ዝሰገሩ ገለገለ ኤርትራውያንስ ንብዙሕ ዓመታት ቅድሚ እቲ ጀኖሳይድ ማለት እዩ፣ ቅድሚ ኣብ ትግራይ ዝተፈፀመ ናይ ፅንተት ኲናት ሻዕብያ ዝተሳተፈሉ ኤርትራውያን ባዕሎም እዮም ዘፍሽልዎ ነይሮም። እዚ ንባዕሉ ኣብ መንጎ ኤርትራውያንን ተጋሩን ዘሎ ርክብ ክመሓየሽ ዓብዪ ኣስተዋፅኦ ገይሩ ነይሩ እዩ። ሓሶት ምዃኑ እቲ ሻዕብያ ዝዘርኦ። ሕዚ ትግራዋይ መፂኡ ልክዕ እዩ ከምኡ ተገይርዎም እዮም ክብል ከሎ ሓደ ነቶም ኤርትራውያን ይደፍኦም ኣሎ፣ ነቶም ናይ ፍትሒ፣ ካልኣይ ነቲ ናይ ትግራዋይ ዝተፈፀመ ኮነ ንቅድሚት ክፍፀሞ ዝኽእል ጥቕዓት በሪ ይኸፍት ኣሎ። ሓደገኛ ናሬቲቭ። ትኽክል። ኤርትራውያን ተቓለስዎ ናሬቲቭ እዩ ይብለካ ኣለኹ ብሓፂሩ። እንዲያውም ሻዕብያ ዝፈፀሞ ግፍዕታት ኣብ ልዕሊ እቶም ትግርኛ ተዛረብቲ ኤርትራውያን፣ ብዋናነት ኣብ ትግርኛ ተዛረብቲ እዩ ግፍዒ ፈፂሙ ኢሎም እዮም ዝኣምኑ ተጋሩ። እቶም ትግርኛ ተዛረብቲ ኤርትራውያን ንዓና የጥፊእና መጀመርያ። ባይዘወይ እቲ ትግርኛ ተዛራቢ ኣብ ኤርትራ ዘሎ ትግራዋይ ዘመድ መንነት የብሉን። ክሰጉዎ ከለዉ ገለ እውን ገለ ገሊኡን ከይተሰጎጎ ዝተረፈ ሕዚ እውን ትግራዋይ ኣሎ እዩ በደል ዝቕበል ማለት እዩ። ሕዚ እውን ተጋሩ የወዓልናሉ ግን ሓራይ እስኪ ሕጂ ኣብዚ ወግዕታት እዚ እንታይ እዩ ሕውስውስ ዝብል? ኩላትና ቆቁስልና እዩ ዘለና ከም ማሕበረሰብ ማለት እዩ። ክልተ ነገራት እዮም ብክልተ ጫፍ ትረኽቦም፣ ብኤን ብቢን ትረኽቦም ማለት እዩ። እቲ ሓደ ነዚ ጉዳይ እዚ ብጣዕሚ ከቢድን ዓብዪ ኣፀጋምን ኣሸጋርን ዝገብሮ ነገር ግን እንታይ እዩ? ብየማነ ፀጋም ዝውጋዕ ወግዒ ናይ ክልተ ማለት ሓደ ክሲ ሓደ ሰሚዕካ እንትትፈርድ እንተለካ ዝፍጠር ፀገም ኩሉ ግዜ ንዕርቂ ኣይከውንን እዩ። ብፍላይ ንዕርቂ ማለት ሽማግለታት ኮፍ ተኢሎም ሕጂ ንስኻ ትብሎ እስኪ ክንሰምዐካ ኢሎም ንሱ ተበዳልን በዳልን ኮፍ ኣቢሎም እዮም ዝገብሩ እቲ ሽምግልንኦም ማለት እዩ። ሓደ ዝኾነ ታሪክ ኣሎ። ጸልማት ንፀሓይ ከሲስዋ። እንታይ እዩ ዝብል ነይሩ እቲ ክሲ? ኣነ ኣብ ህላወ ናታ ንሳ እንትትመፅእ እንተላ እንትትበርቕ እንተላ እየ ዝጠፍእ እሞ ከይትህሉ ግበራ ኢልዎ ንፈጣሪ ማለት እዩ። ሕጂ ኣይ ፀገም የብሉን፣ በብቦታኹም ኮንኩም ኣብ ዝተዋህበኩም ግዜ ንምንታይ ሳዕሪርኩም ዘይትመርሑ? ተዋህበኩም ዕድላት ኣሎ ኣብኡ ዘይትጥቀምሉ ኢልዎ። ድሓር ኣብዩ ጸልማት ማለት እዩ። ከምዚ ክኸውን ኣይክእልን፣ ወይ ንዓ ጥፋእያ ወይ ንዓ የጥፋእኒ ገለ ምስ በሎ፣ ዋይ እሞ ጽቡቕ ክፈርደልኩም እንድሕር ደኣ ኮይነ ፍርዲ፣ ከሳስን ተኸሳስን ብሓንሻብ ኣብ ሓደ ቦታ ክህልው ስለ ዘለዎም ሒዝካያ ንዓ ኢልዎ ይበሃል ማለት እዩ። ስለዚ እቲ ዘረባ ተረዲእኩም እዩ ዝብል ግምት እዩ ዘለኒ። ክልቲኦም ኣብ ሓደ ቦታ ክኾኑ ኣይክእሉን። ሶ ኣብዘይ ጉዳዩ እዩ ዝኸስስ ዘሎ ዝብል እዩ። እንድሕር ደኣ ፀገም ናይ ኤርትራውያን ሽግር በፂሑና እዩ ዝብሉ እንድሕር ደኣ ኮይኖም ብዓይኒ ተጋሩ ነቲ ሽግር ናይ ምቁንፃብ ወይ ከዓ ነቲ ፀገም ናይ ምቁንፃብ ጉዳይ እንድሕር ደኣ መፅዩ ወይ ከዓ ሪኮግናይዝ ናይ ዘይምግባር ናብቲ መፍትሒ ናብ ዘይምካድ ናይ ዘይምኻድ ሽግር ተመፅዩ ምናልባት ካሊእ ሽግር ኢኻ ትውስኽ እምበር እቲ ዝነበረ ሽግር ከም ሽግር ኮይኑ ምቕፃሉስ ኣይትገድፎን ኢኻ። ሕጂ ብወገን ትግራይ እውን ብተመሳሳሊ ኩነታት ማለት እዩ ንሕና እንዛረቦ ፀገም ኣሎ። ብሰራዊት ሻዕብያ ብኤርትራውያን ዝበፅሐና በደል ኢልና ንገልፆ ኣብ 3 ዓመት እዚ ዝኸበደ በደል ቅድም ኢሉ እውን ማለት እዩ መንግስቲ ወራር ሻዕብያ ዝበሃል እውን ወራር ወያነ ኢሎም ንሳቶም ዝፅውዕዎ ንሕና ወራር ሻዕብያ ኢና ንብሎ። ንኣብነት መን ወሪሩ ንባዕሉ ዓለም ለኸ ዝኾነ ብይን ፍርዲ ዝተዋህቦ ጉዳይ እንድሕር ኮይኑ መን ከም ዝወረረ ሽዑ ብምስክር ክፍለጥ እዩ፣ ብተግባር እውን ዝፍለጥ ነገር እዩ። ስለዚ ብዙሓት ዝብልዎ ነገር በቲ ሽዑ እዋን ማለት እዩ መንግስቲ ሻዕብያ ማለት ባዕሉ ኢሳያስ ኣፈወርቂ ንባዕሉ ንወራር ከም ዝተለዓዓለ ንምንታይ ተቐይመ ዶ ተቆጢዐ ዶ ዝብሉ ነገራት ከም ዘለዎ ማለት እዩ። ሕጂ ኣብቲ ዝሓለፈ ናይ 3 ዓመት ኩናት ንባዕሉ ቅድሚ 13 መዓልቲ ኣቢሉ ቅድሚ እቲ ኩናት ምጅማሩ ብወገን ሑመራ ፀላኢ ኣብ ዝኣተወሉ እዋን ንትግራይ ከጥቅዕ ማለት እዩ ኣብ ዝተኸበበሉ እዋን ከም ዝኣተወ እዩ። ድሕሪ ቅድሚ ምትኳሱ ማለት እዩ ናብ ኣስመራ ቅድሚ ምትኳሱ ማለት እዩ። ኣይኣቱን ተባሂሉ ተገሚቱ ዝነበረ ሓይሊ እዩ። ዘእትዎ ምኽንያት እውን የብሉን ዝተባህለ ሓይሊ እዩ። እንኮለ ሪዝኑ ግን ባዕሉ ዝገበሮ መዓት ጥፍኣታት ስለ ዘሎ ባዕሉ ግዜኡ ሓልዩ ክወፅእ ይኽእል እዩ ማለት እዩ። እዞም ጥፍኣታት እዚኣቶም ግን እከለ እዩ ገይርዎም፣ እከለ ንሕና ከም ዘይገበርናን እከለ ከምዚ ናሬቲቭ ይግበሮም ተሓቢኦም ይትረፉ፣ እቲ ናትና ፀገም ጥራሕ ንዘርዝር ብዝብል ዝተርፉ ጥራሕ ኣይኮኑን ማለት እዩ። ኤርትራውያን ጀኖሳይድ ፈፂምና ተንኸውን እኳስ ብምላሹ ኣብ ልዕሊና ጀኖሳይድ ምፍፃሙ ትክክል ክኾነ ይኽእል። ግን ሽምባይዶ ጀኖሳይድ ክፍፀም ብትግራዋይ፣ in fact at the expense of ትግራዋይን ትግራይን ንኤርትራ ዝረብሕ ተኸታታይ ውሳነታት ብምውሳን ዝፍለጥ እዩ ህወሓት። ኣብ ዝኾነ ይኹን ዕድሚኡ ኣብ ዕጥቃዊ ቃልሲ እናሃለወ እውን ስልጣን ሒዙ እናሃለወ እውን ዋላ ሕዚ ለኤርትራ ልጠቅም ለኤርትራ ልረብሕ ውሳነ ኮንሲስተንት ብልኾነ መንገዲ ብምውሳን እዩ ልፍለጥ። በኢትዮጵያና ኤርትራ መካከል ጦርነት አይቀሬ እየሆነ ነው፣ ኢኔቪታብል እየሆነ ነው። አሁን እዚህ ጋር ወጥቼ የማወራው ነገር ምንድን ነው? አንድ ጦርነቱን የማስቀረት የመጨረሻ እድል ካለ አሁን ነው። የመጨረሻዋን እድል እንጠቀም ነው። አሰብን አትጠቀሙበት፣ ወይ እኛ እንጠቀመው፣ ወይ ሌላም አይጠቀመው። እሺ የራሳችሁ ጉዳይ ብለን ብንተዋችሁ ትተውናላችሁ? አትተውኑም። አየህ፣ ግራ የገባው የሚሆን የእናንተ ሀገር ፖለቲካ ይሄ ነው። እስቲ ከኤርትራ ጋር አንዳንድ ወሬ ይነሳል። ስለዚ ሕጂ እንታይ እዩ ዝብል ዘሎ እዚ ንእሽተለይ ክብድ ዝበለ ዘረባታት እዩ ዝዛረብ ዘሎ። ወይ ተጥቀሙና እቲ ባሕሪ ወይ ንጥቀመሉ ወይ ትጥቀሙሉ ብስሩን ሱቕ ተንብል እሲ ብስሩን ሱቕ ተንብል እሲ ትገድፉና ዲኹም? እዚኣ ንዓኻትኩም እያ፣ ንኤርትራውያን ትምልከት ሕቶ እያ። ብስሩስ ሱቕ ተንብልስ ትገድፉና ዲኹም እዩ ዝብል ዘሎ ሕጂ። ኣይገደፉናን ኢሉ ከዓ ክመፅእ ይኸውን። እዚ ኣነ ዝንብዕ ዝንብዕ ዝብል ትማሊ ኣብ ልዕለይ ዝኾነ ሕማቕ ነገራት እንዳተዛረበ ዝነበረ ማለት እዩ። ልዕሊ ህዝቢ ትግራይ ንባዕሉ ብዙሓት ግፍዓዊ ቃላት ስለ ዝተዛረበ ነቲ ናቱ ዘረባ ደጊፈ ጎበዝ ኢኻ ኢለ ከንጨብጭበሉ ኣይክእልን እየ ብወገነይ ማለት እዩ። ሕቶ ሕቶ እዩ ዝኾነ ነቲ ናይ ሰብኣይ ዘረባ። ኣብ ሕቶ ግን ብዙሕ ወግዕታት ከም ዘሎ ብዙሕ እማመ ከም ዘለዎ ግን ኣቐዲሙ ይዛረብ። እስኪ ንስማዕ እስኪ። የምንፈልገው ሰላም ነው። ከዛ የከፋ ነገር ካልመጣ በስተቀር በእኛ ኢኒሼቲቭ በኤርትራ ወንድሞቻችን ላይ ምንም ነገር አይፈጸምም። ጅቡቲ እንኳን እኛ ልንረብሽና ልንነካቸው ቀርቶ የሚነካቸውም ካለ አንቀመጥም። እነሱ ከተነኩ እኛ የለንም። ሶማሌ በሺህ የሚቆጠር ሰው ነው እኮ የሞተብን። በሺህ የሚቆጠር ሰው እኮ ነው የሰዋነው ለጋራ ሰላም ብለን። አሁን የምንፈልገው እሱ ነው። ሶማሌ አካባቢ መስከን፣ መረጋጋት፣ ናሽናል ኢንተረስት ማስቀደም እንዲችሉ ጊዜ ሰጥተናል። እንታገሳለን። ቀልብ እንዲገዙ፣ ሰብር እንዲያደርጉ እንታገሳለን። ግን ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ ሕጂ ያው እቲ ጉዳይ እንታይ እዩ? ሰላም ኢና ንደሊ፣ ብሰላማዊ መንገዲ ክንምልሶ ድልየት ኣለና። ማለት ዝኾነ ይኹን ወግዒ እንድሕር ዳ መፂና ሰላማዊ መንገዲ፣ ሰላማዊ ምርጫ ክንመርፅ ኢና ትዛረቦ ዘሎ ማለት እዩ፣ ትርጉሞ ዘለኹ። ብሰላማዊ መንገዲ ክነቐፅሎ ንመርፅ እንድሕር ደኣ ማለት ምስ ኩሉ ማለት እዩ፣ ምስ ሶማልያ ማለት እዩ፣ ምስ ጅቡቲ ይኹን እንድሕር ደኣ ከጥቅዐና መፂኡ እውን ሓቢርና ኢና ክነጥቅዖ ንደሊ። ስለዚ ብወገን ማለት ብፀላኢ መፂኡ ንሓና ልዕሊ ብሄራዊ ረብሓና ዝኹንንና እንድሕር ደኣ መፂኡ ንረብሓና ጠጠው ክንብል ኢና ዝብል ኣባህላ እዩ ዘሎ። እቲ ዓለም ይስማዕ ኢሉ ዝተዛረባ ድማ ብሰላማዊ መንገዲ፣ ሰላማዊ ብዝኾነ መንገዲ ናይ ባሕሪ ተጠቃምነት ክነረጋግፅ ኢና ዝብል መንገዲ እዩ ዘሎ ማለት እዩ። ሕጂ ናይዚ ኣቀባብላን ተቐባልነትን ከመይ እዩ? ካልኦት ሰባት ከመይ እዮም ክቕበልዎ ማለት እዩ? ማለት ብኸመይ እዮም ክርእይዎ? ብወገን ኤርትራ ከ እንታይ ዓይነት መልሲ እዩ ዝወሃቦ? ንግዜ ኢኻ ገዲፍካያ ትኸይድ ማለት እዩ። ግን ፍትሓዊ ተጠቃምነት ናይ ባሕሪ ገለገለ ዝበሃሉ ነገራት ብማዕቐፍ ወይ ከዓ ኣብቲ ውሽጢ ሕጊ ኮይንካ ክትዛረብ ከለኻ፣ ኣብቲ ሬንጅ ሕግን ሕጋውነትን ናይ ምሕታት መሰል፣ ሓንቲ ዓዲ እንድሕር ደኣ ባሕሪ ዘይብላ ኮይኑ ወይ ከዓ ፖርት ዘይብላ እንድሕር ደኣ ኮይኑ ካብታ ዘለዋ ናይ ምጥቃም መሰል ክትሓትት ከም ትኽእል ፅሑፍ ስለ ዝኾነ ምናልባት ኣብዚ ሕጋዊ መንገድታት ይህልዎ እዮም ዝብል ግምት ኣለኒ። በዚ ወገን ከዓ እንድሕር ደኣ እቲ ኣጥቅሙና ዝብል ነገር ብሓይሊ ብሕማቕ መንገዲ ተዘይኮይኑ ሲ ኣነስ ተጠቃምነት የስፍሕ እዩ ዝብል ግምት እዩ ዘለኒ። ናይ ኩሉ ሓበራዊ ሙቹዋል እንታይ እዩ ዝበሃል በነፊት ኣለዎ ዝብል ግምት ኣለኒ ብናተይ ወገን ማለት። ሶ ብካልኦት ሰባት ወገን ግን ከመይ ገይሮም ከም ዝገልፅዎ ኣይፈልጥን። ንኣብነት ብወገን ኤርትራውያን ኣሕዋተይ ከመይ ከም ዝርእይዎ እዚ ጉዳይ እዚ ኣይፈልጥን። እቲ ኣክሰሱ ግን ክልቲኡ ማለት እንተይከፈልካ፣ ጊቭ ኤንድ ቴክ እኮ ኣብዚ ግዜ እዚ እንተይከፈልካ ዝወሃብ ነገር ስለ ዘየለ፣ ኤርትራ እውን ብተመሳሳሊ ካብ ኢትዮጵያ ትጥቀሞ ብዙሕ ነገር ብዙሕ ዕድላት ስለ ዘሎ ብኣቢሉ ግን ከም ሓደ ትግራዋይ ኣነ ከዓ ማለት እዩ ሞር ዝጥቀመሉ ነገራት ኣሎ። ኣነ እንድሕር ደኣ ምስ ኤርትራውያን ሰላም እንድሕር ፈጢረ ኣነ ብወገነይ ኣብ ምንቅስቃስ ንግድታት ናተይ ዘለዋ ከተማታት ብምልአን እንታይ እየ ዝኸውን ዘለኹ ማለት እዩ፣ ይምዕብላ ይህብትም እየ ዘለኹ ማለት እዩ። ስለ እዚስ ሽግር ኣለዎ ኢለ ኣይግምትን እየ ኣነ ብሰላማዊ መንገዲ እንድሕር ደኣ ተፈፂሙ። ሰላም ዝበሃል ነገር ግን ቀዳማይ መበገሲ ወይ ከዓ እቲ ክስመረሉ ዘለዎ እቲ ወሳኒ ዝበሃል ነገር ሰላም ክኸውን ክኽእል ኣለዎ ዝብል፣ ሰላም ብሰላማዊ መንገዲ ዝብሉ መንገድታት እዚኣቶም እንዳኣመትናዮም እንዳገመትናዮም እንዳስመርናሎም እንተንኸይድ ፅቡቕ እዮም። ተዘይንንህር ሕማቕ እዩ። ምንሃር ናብ ዘይተደለየ ኩናት ምእታው ወግዒ የብሉን ዝብል እዩ ኣነ ብወገነይ ዝገልፆ ማለት እዩ። እዚ እቲ ተገሊፁ ዘሎ ግን። ሰው አለን፣ ጀግኖች ነን፣ ሰው አንነካም። ከነኩን ግን ለማንም አንመለስም። ስጋት የለብንም። በአፄ ምኒልክ ዘመነ መንግስት ብዙም አቅም ባልነበረበት ኢትዮጵያውያን አባቶቻችን አድዋ ላይ ሄደው አሸንፈው ነፃነት ማስከበር ከቻሉ ዛሬማ፣ ያኔ እኮ 5 ሚሊዮን ነው፣ ዛሬ እኮ 120 ሚሊዮን ነው። የጀግንነት ደሙ ደግሞ እንዳለ ነው። እና ስጋት አይግባችሁ። ማንም ቢመጣ አሳፍረን እንመልሳለን። ማንንም ግን አንነካም እኛ። በዛ እሳቤ ሽምግልና ተኻይዱ ዝብል ገና እዩ። ሽምግልና ሒደት ኣሎ፣ ኣብ መንገዲ ኣሎ። ውጥዮቱ ከዓ ንህዝብና ብሰዓቱ ክንገልፅ ኢና እየ ክብል ዝፈቱ። ፖለቲከኛ ፖለቲካ ስለ ዘይዓረየ፣ ፖለቲካ ምስ ዓረየ ክዕረ ዝበሃል ነገር ኣሎ። ፖለቲካ እስካዕ ዝዕረ እንታይ እናበላዕካ ትዕሪ? ኣበይ ትጸንሕ? ኣበይ ትጸንሕ? ስለዚ ለምሳሌ ሓንቲ ምስላ ክነግረካ። ኣኸባ ነዊሕ ግዜ መራሕትና ተኣኪቦም ነይሮም። ይእከቡ እውን እዮም። ካብኡ ምስ ጨነቐኒ ሓደ ግዜ እንታይ ኢለ ነይረ ሲ፣ ምናልባት ኣኸባ ተይሰራሕኻ እንተይከድካ ኢኮኖሚ ዝፅበ ተኮይኑ ሲ፣ እስኪ ምግብን ማይን እንተይሃብኩም እቲ ኣኸባ ይቐፅልዎ ማለት ክርድኦም ተኮይኑ ኢለ እየ። ንሶም ኣኸባ ምግቢ እናወፁ ሻሂ ቡና እናበሉ እዮም እቲ ኣኸባ ዝቕፅልዎ ኣዋርሕ። ሓንቲ ለይቲ ዝብላዕ ዝድረር ዘይብሉ ዜጋ ግን እኒሄ ኣብ ኬንያ። ስለዚ ንሶም ክስካዕ ዝእከቡ ፖለቲካ ፍታሕ ክስካዕ ለምፁ ግን ካብዲ ኣይፅበ። መዓልታዊ ዜጋ ይሃልቕ ኣሎ። መዓልታዊ ወጣት ይፈልስ ኣሎ። ካብ 24 ሰዓት ንዓቐብ ክበካ ዕድል ኣይኽእልን። ፖለቲካ ፍታሕ ክብሉ ግን 2 ዓመት ይመልኡ ኣለዉ። ሶ 2 ዓመት ተይበላዕኻ እንተይሰተኻን ትቕመጥ። ስለዚ ብኣንጻር ፖለቲካ ትሪኦ ተኮይንካ ሓደገኛ ዝበልኩኻ እዚ እዩ። በቲ በዓል ሃፍቲ ኣእምሮ ዘለዎ ኣብ ዓዱ ኢንቨስት ክገብር ዝኽእል ሰብ ስለ ዝኾንካ ኣቐዲምና ብጣዕሚ ኢና ነመስግን ማለት እዩ። ብጣዕሚ ደስ ትብል ሰብ ኢኻ። ፍልጠትካ እውን ብመጠን ፅቡቕ እዩ። ርቱዕ ዝኾነ ኣንደበት ኣለካ። ዋሕዚ ሓሳብካ እውን ንባዕሉ ፅቡቕ እዩ። ቀፅለሉ፣ በርትዕ ኢና ንብለካ፣ ካሊእ ነገር ኣይንብለካን። ከምዚ ዓይነት ኮ እዩ ይግባኣኒ ዝብል በዓል ሃፍቲ እውን ናይ ሃፍቱ፣ በዓል ፍልጠት እውን ናይ ፍልጠቱ፣ መምህሩ ናይ መምህርነቱ፣ ሓኪሙ ናይ ሕክምንኡ ኣብዚ መዳዩ እንድሕር ደኣ ተዋፊሩ ኩሉ ፍታሕ ዘየምፃሉ መንገዲ ስለ ዘየለ ፍታሕ ብቐሊሉ ክመፅእ ትፅቢት ምግባር ንባዕሉ ስሕተት ስለ ዝኾነ ከምዚ ኩለኻ ኢደ ኢድካ ኢልካ እንተሰሪሕካ እዩ ዝመፅእ እሞ ከምዚኦም ዝኣመሰሉ ሰባት የድልዩና ስለ ዝኾኑ በዚ መዳይ እዚ ፅቡቕ ፅቡቕ ነገር ንዝህንድሱ ሰባት ማለት እዩ ዕንቅፋት ኣይንኹኖም፣ ኣጆኹም ንበሎም፣ ነባራታታዕዮም። ፅቡቕ ሓሳብ ከዓ ገሊፅካ ማለት እዩ። ልዋም ቅነ ክኾነልኩም እየ ዝምነ። ፅቡቕ የስምዐና፣ ፅቡቕ ንኩላህና ዘበለ ማለት እዩ ይሃበና ክብለኩም እየ ዝደሊ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።